ሕዚ ሲ ካብዚ ኣውፅኤ ከስተኻኽል ከለኹ እንታይ ርእየስ፣ ሻዕብያ ኦፍ ኮርስ ትኽክል እዩ። መቸስ እናቆራረፁ እንደገና ካሊእ ከባእሱና እንዲዮም ዝምክሩ ዘለዉ። ሓደ ሓደ ግዜ ናይ ርሻን እውን ደለምቕነ ኢሳያስ ሓያል እዩ፣ ዓዲ ክሪሩ ዶ ክትብል ሰሚዐ። ኣብ ትግራይ 8,000 ገይሩ፣ ኤርትራ 2,000 ገይሩ ወይ ባይ ዘ ወይ ጣፍ። ስለዚ ብምሉእ ሰብ ንዑ ቮት ክገብረሉ ዝኽእል ዕድል ኣሎ እዩ። ሳምሃው እንተሪኢኹም ኣሜሪካ ካብ ዓለም እናዝረፈት ኣሜሪካ እያ ተማዕብለ ይኮነ። ራሻ ከም ኩለን ከምኡ እየን። እንግሊዝ ካብ ኩሉ ኣፍሪካ ዝተዘረፈ እዩ እንግሊዝ እንግሊዝ ገይርዎ ዘሎ። ፈረንሳይ ካብ ኣፍሪካ ፍርቂ ሃገራት እናዝረፈት ፍርቂ ትሪልየን ብዓመት እያ ፈረንሳይ ትሃንፅ። ስለዚ ወዮ ደኣ ኢዲሞክራት ስለ ዝኾነ እምበር ኢሳያስ ዝገብሮ ዘሎ ኣይ ገስ ኢን አ ወይ እንተሪኢኹሞ ኣይዳል ነገር ኣለዎ እዩ። ካድረ እውን ብተመሳሳሊ እዩ። ሶ እንታይ እዩ፣ እንታይ እዩ ቅዋሙ፣ እንታይ እዩ መገዱ፣ ናበይ ከ እዩ ዝብል እዩ ክመጣጠን ዘለዎ። ሕዚ እንታይ ይርኢ ነይረስ፣ ሕዚ ወፂኤ ክኣቱ ከለኹ እዩ ቴሌቪዥን፣ ትግራይ ቴሌቪዥን እዩ። ብዕስለ ተደፊራ ወይ ድማ ዋትኤቨር ብፀላኢ ተደፊራ ሰበይትስ ከም ዝተደፈረት ምስ ነገረቶ ካብ ገዛ ኣባሪርዋ። ልስን ተጋሩ፣ ትግራይ እዚ ካብ ሻዕብያ ከመይ ገይሩ ይፍለጥ ሰብኣይ እዚ? ካብ ሻዕብያ ካድሕና ዘይከኣለ ሰብኣይ ርሙስ ብኾፉ ክሸን ገይሮም፣ ቁሸቱ ተቆፃፂሮም፣ ሰበይቱ ደፊሮም፣ ደቁ ደፊሮም፣ ኣዲኡ ደፊሮም። ከምዚ ዓይነት ገምዛዕ ሰብኣይሲ ከመይ ገይሩ ኣብ ቅድሚኡ ተገዲዱ ወይ ተገዲዳ ተደፊራ ሰበይቱ ሻዕብያ ስለ ዝደፈረኪ ኢሉ ካብ ገዛ ከባረራ እንታይ ማለት እዩ? Tell me። እዚ ድዩ ኤክሰለንሲ? እዚ ድዩ ትግራዋይነት? ከምዚ ዝበሉ ሕሱራት፣ ከምዚ ዝበሉ ጋሕሻራት፣ ከምዚ ዝበሉ ደደባት ዘለዎ ኣይኮነን ዶ? ኣየሕዝንን? ንሶም ደኣ ፕላን ገይሮም ድዮም መፂኦም ክደፍሩኻ፣ ከጥፍኡኻ? ኣብ ገዛ ተጎሊቱ ሰበይቱ ዘድፈረ ሰብኣይ ተደፊርኪ ኢሉ ክፈትሓ ከሎ ክስቀል ዝግብኦ እሱ እዩ። ንዑ ተዝደፍርዎ ከመይ ጽቡቕ ነይሩ ይመስለኩም? ኣየሕዝንን ዶ? ኤኒወይስ፣ በዚ በለ በዚ ብኹሉ ንሓርር፣ ሕግን ደንብን ዘይብሉ፣ ብሓቂ ሕገ እግዚኣብሔር እውን ዘይኽተል፣ ኣተሓሳስባኡ ደደብ ዝኾነ ማሕበረሰብ ሒዝካ ኣበይ ኢኻ ክትበጽሕ እዩ? ኢማጅን። ፕሮባብሊ ንባዕሉ ዓጣር ነይሩ ይኸውን ኣይኮነን? ክልተ ሰለስተ ወሻሽም ነይረን ይኾን ኣይኮነን ዶ? ሰበይቱ ብጸላእ ተደፊራ፣ ንሰበይቱ ክንዲ ዘጽናዕንዕ፣ ክንዲ ዝሕግዝ፣ ክንዲ ጎና ዝኸውን፣ እንተ ዝከኣል መድሐና። ኣይገርምን ዶ? መወዳእታ ከም ሕግደፍ ኦረዲ ኮይንና ኢና። መጠኑ እዩ ዝፈላለ እምበር ተመሳሳሊ እዩ። እዚ ሓሳድ ናይ ሰሜን ኣተሓሳስባ ሓደገኛ እዩ። ባይ ዘ ወይ ናይ ምጥልላፍ ታሪኽ እዩ ዘለዎ። ናትና ፖለቲካ እውን ተመሳሳሊ እዩ። ሚድያ ኣይነበረን ኣብ ኣስመራ፣ ዋላ እውን ሚድያ ኣይነበረን ኣይኮነን ዶ? ፍትሒ ኣይነበረን፣ ዋላ እውን ኣብኡ እውን ፍትሒ ኣይነበረን ኣይኮነን? ንይስሙላ ምርጫ ነይረ፣ ዋላ እውን ምርጫ ኣይነበረን ኣይኮነን? እንዲያውም ዝፈለጠሉ ስኢልካ ምቕጻል ዶ ይምሐሸ? 45 ዓመት ወይ 30 ዓመት ህወሓት ኣይኮነን ዶ? ተመሳሳሊ። ኣብ ምክሪ ቤት ምርጫ ነይሩ ዶ? ብትካቦ ሕዚ ዶ ባይቶና ተዋሂብዎ ሓንቲ? ናቲንግ። እንተሪኢኹም ወሲድኩም ፓራላል ክስታዩ ምስ ኤርትራ ኢና ንመሳሰል ካብ ምስ ኢትዮጵያውያን ኣይንመሳሰልን። ን30 ዓመታት ኣብ ኦሮሞ መዓት ፓርቲታት ነይሮም እዮም። ዓዲ ኣምሓራ 15፣ 20፣ 30 ፓርቲታት ነይሮም እዮም። እዞም ኩላ 100 ዝበሃሉ ዘለዉ ኢትዮጵያ ፍርቁ ናይ ኣምሓራ ኣይኮነን። ኣብ ትግራይ ሓደ እውን ኢና ሃንድል ክንገብር ዘይንኽእል። ብሓደ ንሓስብ፣ ብሓደ ንበልዕ፣ ብሓደ ንጸድፍ፣ ብሓደ ንመውት፣ ብሓደ ንዋጋእ። ከምዚ ዓይነት ኣካይዳ ብጣዕሚ ዘሕዝን እዩ። ስለዚ ምስቲ ሰሜናዊ እዩ ዘመሳስለና እዩ። እቲ ሕስድናኡ፣ እቲ ምጥልላፉ፣ እቲ ገለመልኡ፣ እዚ ናይቲ ሰሜን ባህሊ እዩ። ናይ ደቡብ ኣይኮነ፣ ናይ ገለ ኣይኮነ። ዝገርም። ኣምሓራ ናብ ሰሜን እየ ዝሓውሶ ተመሳሳሊ ስለ ዝኾነ። መሰረቱ ግን እቲ ናይ ኤርትራ ናይ ኣተሓሳስባ ሜክኣፕ፣ ኦፍ ኮርስ፣ ስርኣውቲ ክስታይ ለውጢ መፅዩ፣ ናይ ኣይደንቲቲ ለውጢ መፅዩ። ተነኣሰ ኣብ ኤርትራ ዘሎ ብሄርተኛ ኮይኑ እዩ። ኤርትራዊ ብሄርተኛ። ንሕና እኮ ትግራዋይ ብሄርተኛ እውን ኢና ዘይኮንና። ኣይገርምን? ኢትዮጵያዊ ብሄርተኛ ኮይንካሲ ከመይ ጌርካ ኢኻ? ማለት ተነኣሰ ንናፅነቶም ተቃሊሶም። ንሕና ንምንታይ ኢና ተቃሊስና? Tell me። ኢትዮጵያ ነፃ ንምውፃእ ስርዓት ደምሲስና፣ ስርዓት ሃኒፅና። ከምኡ ኢልካ ዶ ዓዲ ይህነፅ እዩ? ኖ። ወንበር ብምቅያር ኣቢልካ ኣይኮንካን ዓዲ ትቕይር። ኢንስቲቱሽን ብምቅያር ኣቢልካ ኢኻ ዓዲ ትቕይር ነይሩ ተዝኸውን። ብስሩ ኸ ንሕና መን እዩ ስልጣን ሂብና እዩ? ኢትዮጵያ ክንቕፅልሲ መን እዩ ዲዛይን ገይርና? ክነቐፅል፣ ክንሃንፅ፣ ክንመርሕ 30 ዓመት ሙሉእ። ስለዚ ተልእኾና ናይ ኢትዮጵያ እዩ ነይሩ እምበር ናይ ትግራይ ኮይነ ይፈልጥን። ሕዚ እውን I doubt it። ሕዚ እውን ምስ ኢትዮጵያ ተጣቢቑ በቃ ንሕና እኮ ድኻታት ኢና። ድኻ እንተኾንካ ባርያ ኮይንካ ትነብር እዩ ዘለካ። ንምንታይ ኢና ንሕና መሳርያና ወጣዊጥና ደኣ ከም ሃፍታም ፍርጥራዕ ዝበልና ደኣ? ኣብዚ ክምለስ ዘለዎ ኣይኮነን ዶ? I think ንባዕልና ዘለና ርእሲ ኣምባገነን እውን ኮይንናሲ ምንም That's okay because we are Tigrayans. ጌጋ እዩ እዚ። ንሰበይቱ ኣምባገነን ዝኾነ ሰብኣይ ሒዝካ ዓዲ ዲሞክራሲያዊ ክገብር ኣይኽእልን። ደቂ ኣንስትዮ እናሃደነ ዝደፍር ካድረ ሒዝካሲ ዓዲ ክትሃንፅ ኣይትኽእልን። It's impossible። ሻዕብያ ዝደፈራ ሰበይቱ ዘባርር እንተኾይኑ ፀላኢ ዝደፈራ ትግራይ ከባርር ክውን እዩ እዚ። ኣይገርምን? ከምኡ እዩ ናተይ ርድኢት። ኤርትራ ሃገር ፈጢሩ እዩ ስልካ ኣብዚ ክንደይ ገምዛዕ ንሕና ኢና ንመልፅ ይብሎ ኣሎ። ከመይ ኢልካ ኢኻ ትበልፅ? ኖ፣ ጌጋ እዩ። ብሄራዊ ሕቶ ምምላስ ባዕሉ መልሲ እዩ። ዲሞክራሲ ናይ ህዝቢ ቃልሲ ይውስኖ፣ ተደልዩ ህዝቢ እንተመችዎ ይነብር። ከም ዝገበርካ እዩ ዲሞክራሲ። ኣባናስ ዲሞክራሲ ነይሩ ድዩ? እንታይ ዓይነት ዲሞክራሲ ነይርካ እስኪ ኢማጂን። እሱ እዩ ኣይደል ክትንተን ዘለዎ። ብመሰረቱ ኤርትራውያን ሓደ ነገር ኣቺቭ ገይሮም እዮም። ዓዲ ቅጥዒ ኩሉ ዘለዎ ዓዲ መስሪቶም እዮም። ብድሕሪ እቲ ዓዲ እንታይ ዓይነት ኣቕሓ ትመልኣ ናቶም ጉዳይ ክኸውን። ተጋሩ መሊእና ዶ? ኖ። ናይ ባዕልኻ ግብሪ፣ ናይ ባዕልኻ ወርቂ፣ ናይ ባዕልኻ ሰሊጥ ብምሉእ እናሸጥካ ኢትዮጵያ ክትድልድለሉ፣ ክተነጥንጠሉ፣ መዓኮራ ክትርጉደሉ ገይርካ እንትተብቅዕ መፂኣ ኣብ ዝባንካ ከፍ ኢላ እዩ ኣይኮነን? ስለዚ ንዑና ክንሓትት ዘለና። ኣነ ብተደጋጋሚ እንድሕር ዝኸድ ዘለኹ እውን ንዑ እዩ ኣይኮነን? መን እዩ ዓዲምና ኢትዮጵያ ክንሃንፅ? መጀመርያ እዚ ንመልስ። Were we invited? Never። ንደርጊ ደምሲስኻ ትግራይ ተዕቢ ዋላ ምስ ኢትዮጵያ እውን ተትኸውን ካብ ካሊእ እናዘረፍካ ከም ሩዋንዳ፣ ንሩዋንዳ ካብ ንኮንጎ ካብ ንካልኦት ዓድታት ቡሩንዲ እናዘረፈት እያ ኣይኮነ ዓዲ ተዕቢ ዘላ። Who doesn't do that? ቻይና ዓለም እናዘረፈት እያ ኣይኮነን ቻይና ተዕብያ ዘላ። ኣሜሪካ ዓለም ዘሪፋ፣ ዓረብ ዘሪፋ ኣይኮነን ዝኩሉ ነዳጅ ትሸጦ ዘላ። ኣውሮፓ ኣፍሪካ እናዘረፋ ኣይኮነን ዝዓብያ ዘለዋ። ኣፍሪካ እንተዓብያ ኣውሮፓ ዋጋ ስለ ዘይብላ ኣፍሪካ ክትደክ ኣለዋ ዝብል ፖሊሲ ከም ዘለዎም ትፈልጡ ዶ? ጥረ ኣቕሓ ካብኡ እዩ ዝመፅእ። ኣውሮፓ ተመሪቱ እንደገና ናባና ይሽየጥ ኣይኮነን። ንሕና ደኣ ፈሊጥና ዝደደብና ባዕልና ዝደደብና እንዲና። መኪና ዝሰርሕ፣ ሓጭን ዝሰርሕ፣ ጉዳየ ጠቢቤ እናበልካ ሽማሽም እናውፃእኻ ንባዕልኻ ኣብ ፀልማት ክትነብር ወሲንካ እንትተብቅዕ፣ ኦፍ ኮርስ ካብዚ ዝወፁ ማሕበረሰብ ክገዝኡና ግድን እዩ። ስለዚ ከም ተጋሩ ኢትዮጵያ ዋላ እንተፀናሕና እውን ነውሪ ኣይኮነን፣ ነይሮም እዮም፣ ነይርና ኢና ንብል ንኽእል ኢና። ግን ካብ ኢትዮጵያ ወይ ድማ ናይ ትግራይ ሃፍቲ ንትግራይ ከገልግል ከምቲ ንሕና እንሓስቦ ኣይኮነትን። ትግራይ ባይ ዘ ወይ ድኻ ኣይኮነትን። ትግራይ ሃፍታም እያ። ሃፍታም ዘይኮነ ወይ ድኻ ርእሲ ጫጩት ርእሲ ዘለዎ መሪሕ ስለ ዝነበረ ንዝሓለፉ 20 ዓመታት ትግራይ ንድሕሪት ከም ሽንቲ ግመል ኸይዳ እያ። ንገብሩ ኣስራት ዝተኸልዎን እቶም ብሪልያንት ዝነበሩ መጀመርያ ዝሐሹ ንስየኡ ነይሮም፣ ነርከበኡ ነይሮም። ድሓር ስሰቡ ናብ ኢትዮጵያ ግጋደሙ ድማ ናብ ትግራይ። ዳምፕ እንታይ ሽሙ እያ ነይራ? ያርድ እያ ነይራ ኣይኮነን ትግራይ? ናይ ሳልሳይ ደረጃ ምጻይ ምጻዩ ኣብ ትግራይ ዝተርፍ ካድረ ዘይንሱ መንድዮ ባዕኺልዎ፣ ዘይንሱ መንድዮ ዕስዒስዎ፣ ዘይንሱ መንድዩ እቲ ትክ ዝኾነ ንህዝቡ ዘይሓስብ ንባዕሉ ጥራሕ ዝሓስብ ማሕበረሰብ ኮይኑ ክቕነ ገይርዎ መንድዩ እሱ እዩ። ናይ ባዕልና ጌጋ እዩ እዩ። ስለዚ ምስ ናይ ኤርትራ ክነወዳድር ከለና ክነወዳድር ስለ ዘለና ኣይኮነን። ናብራኻ ብባዕልኻ ኢኻ ትነብር እምበር ከም ጎረቤትካ ይኸውን። ግን ኣበይ ንራኸብ? ንሕና ኢና ንበልጽ? ኖ፣ ጌጋ እዩ። ተነኣሰ ዓዲ ኣለዎም ኢለ ኣለኹ። ኢሳያስ ጽባሕ ክመውት እዩ። ንሚልዮናት ዘመን ትነብር ዓዲ ግን ተሃኒጻ ኣላ ኦረዲ። ብኢሳያስ ኣይኮነትን ተሃኒጻ። ብመናእሰያት ኤርትራ ሓደን ሓደን ነይሩ ዕላምኦም። ዕላምኦም ድማ ብሄራዊ ሕቶ፣ ሃገራዊ ሕቶ ነይሩ። ሃገር መስሪቶም ዳን። ምስ ኣድገ ይራግሑ፣ ምስ ገለ ይራግሑ። ኣብ ኢትዮጵያ እውን መጺኦም ነቲ ኣድጊ እዮም ከም ድሌቶም ዝገብርዎ ዘለዉ ኣይኮነ። ናይ ኤርትራ ሃፍትን ናይ ኢትዮጵያ ሃፍትን እናወሰዱ ጣፍ 2000 ናቕፋ ክኸውን ገይሮሞ። ኣብ ኢትዮጵያ 6000 ይሽየጥ፣ ኣብ መቐለ 8000 ይሽየጥ። Look at this። ስለዚ እንታይ እዮም ዝብልዎ ብፈረንጂ ዝበሃል ነገር ኣሎ። ክሊክ ወይ ድማ ታኪ ዘድልዮም ንሶም። ኦረዲ ዝተመስረተ ሃገር ዝተሰርሐ ገዛ እዩ ኣይኮነን ዶ? ዝተሰርሐ ገዛ እንተሂቦምኹም ሲ ኣቑሑ ምብላዕ ይኸብድ ኣይኸብድን? ንኤርትራውያን ኢሳያስ ዘይሩ ዘይሩ ምሟቱ ይተርፎን ቀሪቡ እዩ ኣይኮነን? ኣነ ንስኹም ንሞት ኢና ይትረፍ ዶ ኢሳያስ ኣይኮነን። ብመሰረቱ ግን ዓዲ ተረኪቦም ኣለዉ። መጻኢ ትውልዶም ናተይ ዝብላ ዓዲ ኣላቶም። መከላኸሊ ሓይሊ ኣለዎም፣ ነፈርቲ ኣለዎም። ወረርቲ እዮም እምበር ተወረርቲ ኣይኮኑን ኤርትራውያን። ንሕና ተወረርቲ ኢና። ስለዚ መን እዩ ጣዕዋ፣ መን እዩ ብዕራይ ዘሎ ኣብዚ እዩ። ንዚ ሓቂ እንድሕር፣ እይ፣ በሪሁ ዝበሃል ለለ ዓጀውጀው ልል ዶ መፂኡ ዓጃው? ኣታ ዝለ መርገሚ። ትግራዋይ እዞም ዓጃዋት እዚኦም ዓይነት ስለ ዝመርሕዎ እዩ የትም ዘይኸይድ። ሚድል ኤጅ ኹዱ፣ ኣክሱም ኹዱ፣ ገለ ኹዱ፣ እናተበተነ፣ እናተዘርግሐ፣ እናተዓጸፈ ንኻልኦት እዩ ዝነብር። የመን ሓራ ከውጽእ፣ ስዑዲ ሓራ ከውጽእ ኸይዱ፣ ናይ ኣብርሃም ተኸተልቲ ዝበሃል ኣብኡ ተሪፉ፣ ዝኹሉ ሊቃውንቲ። ኑብያ ሓራ ከውጽእ ኣብ ሱዳን ተሪፉ። መተማ ሓራ ከውጽእ ጎንደር፣ ኣጼ ዮሃንስ ኣብኡ ተሪፎም። 100 ዓመት ንባርነት ተዳሪግና። 1000 ዓመት ካብ ኣክሱም ንደሓር ብኽንኽን ኢልና ከንቱ ተሪፍና። ቃልሲ ወያነ ትግራይ እውን ብተመሳሳሊ ካብ ትግራይ ጀሚሩ ክሳዕ ሸዋ በፂሑ እንትተብቅዕ ንባዕሉ ሸዋ ከይዱ ሰሪቱ ትግራይ ግን በቃ በረኻ ገይርዋ ተሪፉ ኣይኮነን ዶ? እዚ ሃለውለው እዩ። ሃላው ደኣ ዓድማቱ ክሃንፅ ከይዱ ዝተበልዐ እዩ ኣይኮነን ድዩ? ኣብ መጨረሻ ባዕዲ ኢኻ ወራሪ ኢኻ ኢሎም ኣባረርዎ ኣይኮነን መሪሕነትና? እዚ ዶ ኣይኮነን እቲ ሓቂ? ተኸቲሎም መፂኦም ብጥይት ቀቲሎሞም ኣሲሮምዎም ኣይኮነን መራሕትና? ኦፍኮርስ ማሕበረሰብ ኣይሙት እምበር ማሕበረሰብ መሪሕ ዝፍጠር ካብ ማሕበረሰብ እዩ። መለስ እኳ ሞይቱ። ብምሉኦም ተሞቱ እንታይ እዩ እሞ? So what? ብስሩ ግን ፅቡቕ ሕዚ ክንሓስብ ዶ እዩ? ስለዚ መሰረታዊ ሕቶ ወይ መሰረታዊ ኣፈላላይና ብኡ ኢና ክንፈልጦ ዘለና። ዲሞክራሲ እንታይ ኢልካ? ዲሞክራሲ ኣይነበረን ኣባና እውን። ዋት? ኣዲስ ኣበባ ከይድካ ምህፍታም ድዩ መልሲ ነይሩ? ኤርትራውያን እውን እኮ ኣዲስ ኣበባ ነይሮም። ኤርትራውያን እኮ ኣብ ዩጋንዳ ኣለዉ እዮም። ኤርትራውያን እኮ ሳውዝ ሱዳን ኣለዉ። ግን ዓዶም ድዩ? ዓዶም ኣይኮነን። ሓደ መዓልቲ ክውልዑ እዮም። ስለዚ ንዚ ኣብ ግምት ኣእቲና ዘይኸድና ሰባት ኣይኮንናን ንሕና። ሃገረ ትግራይ ዝብል እንድሕር ዘይትምስርት ኮይንካ ወይ ባርያ ኮይንካ ብልክዕኻ ክትነብር ኣለካ። 5 ፐርሰንት ኮይንካ 95 ፐርሰንት ኢደው ዝወፀሉ ሓሙሽተ ውፅኢኻ ክተሸንፍ ኣይትኽእልን። ንዕኡ እውን ኢና ብብረት ተሸኒፍና ቤተ መንግስቲ ከይድና ሰፊርና። ጌጋ እዩ፣ ናይ ሰፋሮ እዩ ኣይኮነን ዶ? ቤተ መንግስትና መቐለ ክኾን ይግብኦ ነይሩ። ሕዚ እውን ከምኡ ንሕሰብ ኢና ንብል ዘለና። ካብኡ ዘሊሉ እውን ዓዲ ንኹን ኢና ንብል ዘለና። ባዕልና ኣድሚት ብዝገበርናዮ፣ ብዘይካ ኢትዮጵያ ትግራይ ሃገር ክትኸውን ኣይትኽእልን ኢሉ ዝሓስብ፣ ንዚ ናሬሽን እዚ ዘቐንቅን ካድረ እንተሊካ፣ ደን ጥገኛ እዩ እዚ። ናይ ሰብ ገንዘብ ክበልዕ፣ ናይ ሰብ ሃፍቲ ክበልዕ፣ ናይ ኦሮሞ ሃፍቲ ክበልዕ እዩ ዝብል ኣይኮነን? ከምኡ እዩ ክምለስ። ኤርትራ እውን ከምኡ እዩ ዝብል ዘሎ። ናይ ኢትዮጵያ ሪሶርስ እየ ዝወስድ፣ ናይ ባዕሎም ሪሶርስ እኮ መሊኡ እዩ። ከምኡ ዓይነት መንታሊቲ ክኸውን። ስለዚ ዘይሩ ዘይሩ ሃገረ ትግራይ እንተልያ ኣብ ትግራይ ዘሎ ሃፍቲ ተጠቒምካ፣ ርእሲ ተጠቒምካ ክትምዕብል ትኽእል ኢኻ። ግን ከ ንርእሲ ዘጉትም፣ ንርእሲ ዘባርር፣ ንኢንቨስተር ዘባርር ዳንጎቴ እኮ ኣብ ትግራይ ኣይኮነን እንተቢል ነይሩ። ስምንተ ፋብሪካ ቀደም ኣብ ትግራይ ክኽፈት ነይሩ። ካድረታት ኣብዮም። ናይ ራያ ቢራ ብክንደይ መከራ እያ ተሰሪሓ ኣብ ዝሓለፉ 20 ዓመታት። ብዘይካ ገብሩ ኣስራት ዝሰርሐን ወይ ብቲ ዘመን ንሱ ዝተሰርሓ ሓንቲ፣ ሓንቲ የላን። ቁፀሩለይ። ኣንፃር ረብሕኡ እንድሕር ደኣ ዘይኮይኑ፣ ኣንፃር ረብሕኡ ዝኸደ ማሕበረሰብ እንተዘየልዩና፣ ኣንፃር ረብሓና ዘይከድና እንተኾይንና ቁፀሩ። ሕዚ እውን ኣንፃር ረብሓና ከይንኸይድ፣ እታ ሕልፍቲ እንድሕር ዘይነቒፍና መፃኢና ክነስተኻኽል ኣይንኽእልን እዩ እቲ ዋና። እምበር ንድሕሪት እናመለስና ካሊእ ኣይኮን። ታሪኽ ክትዛረብ ከለኻ ሲ ካሊእ ታሪኽ ኣብ ዝባንካ ከይመፅእ እዩ። ኣይኮነን ዶ? ኣይ ተስፋይ ሃለውለው ብቻ። እንታይ ዝብልዎ? ዓድና ሓደ ኣባይ ጭሕር ዝበሃል ነይሩ ቀደም። ክፃረፍ ከሎ ሲ በላዒ ጥራይ ሓራኢት ሓሙኽሽቲ ኢሉ ይፃረፍ። ቆሎ በሊዖም ሓሙኽሽቲ ወይ ድማ ሕሩጭ ዝሓርኡ ሰባት ከመይ ጌርካ ኢኻ ኣብዚ? ቅንጫር ከመይ ገይሩ እዩ ክሓስብ? That's the problem። ኣነ ይቐንጨርኹ እዩ ተነኣሰ። ቅንጫር ርእሲ ሒዙ ሰብሲ ከመይ ገይሩ እዩ ብስርዓቱ ዘይዓበየ ርእሲ ዝሓዘ ሰብ ከመይ ገይሩ እዩ ንባዕሉ ክሓስብ? ማሕበረሰብ ኣንፃር ረብሓኡ ይኸይድ ይቕንጫር እንተኾይኑ፣ ናይ ኣፍሪካ ባርያ ብምሉኡ ባርነት ጥራሕ ኮይኑ፣ ባርያ ኮይኑ ክነብር እምበር ባዕሉ ክነብር ኣይክእልን ኣይኮነን። ብዘይካ ናይ ኣሜሪካ ረድኤት ኣይነብርን። ብዘይ ናይ ኣውሮፓ ረድኤት ኣይነብርን። ድኻ ስለ ዝኾነ ዶ ይመስለኩም? ኖ። ድኻ መንታሊቲ። ንሕና እውን ኣብ ኢትዮጵያ ከምኡ ኢና ዳቢርና ኣይኮነን ዶ? ቁራሌ ኮይንካ ኣዲስ ኣበባ ክትኸድ ኣለካ። ዘብዐኛ ኮይንካ ኣዲስ ኣበባ ክትኸድ ኣለካ። ናይ ገዛ ሰራሕተኛ ኮይንካ ኣዲስ ኣበባ ክትኸድ ኣለካ። ኣይገርምን ዶ? እዚ ዶ ኣይኮነን እዩ ነይሩ ናይ 30 ዓመት ታሪኽካ? ካብ ፍርቂ ሚልዮን ክሳዕ 1 ሚልዮን ኣብ ዓዲ ዓረብ ሰፊርክን ዘለኽን ኣዋልድ ዋይ ኢልካ ዶ ትሓትት? ሕተት እስኪ። ኣነ ዝገርመኒ ንሱ እዩ። ናይ ስርዓትና ናይ ድኽነትና ውፅኢት ባዮ ፕሮዳክት ኮይኑ ክነብረላ ዘይኽእል ዓዲ ልዕሊ 2000 ኪሎ ሜትር ብትኬት ወፂኡ ደገልና እናነበረ ንባዕሉ ኣብ ትግራይ ዘሎ ክቕፅል ኣለዎ። እቲ ዝነበረ ሽግር ሽግር ኣይኮነን እዩ። ሽግር ተዘይነይሩ ደኣ ንምንታይ ወፂእኻ ዝብል ሕቶ ንሓትት። ንሱ እዩ ኣይ ቲንክ ክሕተት ዘለዎ። ስርዓት ከም ስርዓት ኣብ ቅድሚት ስለ ዘሎ ኢና ንነቅፍ ዘለና። ከም ማሕበረሰብ ብስሩ እውን ዓጁዛ ዶ ኣይነበርናን ባዕልና ወይ ዝኾነ ከምዚ ኢግኖራንት ኣይነበርና? ኣሮጋንት ኤንድ ኢግኖራንት፣ ድኻን ትዕቢተኛን ከማና ዶ ከሎ? ከምኡ ዶ ኣይኮነን? እናተሰደድካ ዶ ትጉረ ኢኻ? እናተሰደድካ ዶ ትምካሕ ኢኻ? ከምኡ ኢና ኤርትራ ኣይኮነን ሽግሮም? ካብዚ እንታይ እዩ ዝፈልዮ? Tell me። ከምኡ። ኮሜዲ ሞክር እያ እኮ። ናይ ካድረ ሽግር እሱ እዩ። እንታይ ዝበልዎ፣ ኣብ 1000 ዕውድ ካድረ ሓደ ጥዑይ እንተልዩ ዕውድ ዝኸውን እቲ ጥዑይ እዩ ኣይኮነን ዶ? እንታይ ዝበሃል ናይ ግሪክ ፍላስፋ ዝተዛረቦ ኣሎ። 1000 ጥርሖም ወፂኦም ዝጎዩ ሰባት እንተተረኺቡሲ ኣብ መንጎኦም ወይ ሓደ ወይ ክልተ ክዳን ዝተኸደኑ እንተተረኺቦም ዕውድ ዝበሃል እዚ። ካብቶም ዕውዳት እንታይ ይገብሩ? እቶም ጥርሖም ዕውድ ዕውድ እናበሉ ናብቲ ክዳን፣ ምኽንያቱ ካብኦም ስለ ዝተፈለየ ማለት እዩ ኣይኮነን ዶ? ኣዋና እውን ከምኡ እዩ። ዘይሩ ዘይሩ ግን በሪህ መስፍን ኣዲስ ኣበባ ነይረ ቤተ መንግስቲ ናይ መለስ ባዲጋርድ ኮይንካ ሳብያ ነይርካ። ኣብ ሰማይ ዶ ክብለካ ሕሳስ መለስ ኣበይ ድዩ ዝነብር? ኣበይ ዓዲ ነይሩ መለስ? እስኪ ናይ መን ፕሬዚደንት እዩ ነይሩ? ፕሬዚደንት እናሃለወ እየ ወይስ ባዲጋርድ ነይረ? እዚ ፎቶ እዚ ማለት እዩ። እስኻ ኣብዚ ዕድመ እዚ ሜይቢ ሳዋ ትሰቲ ነይርካ ትኸውን ኣይፈልጥን። ቆሎ ትሸጥ ነይርካ ትኸውን ኣይፈልጥን። ኣነ ግን ተጋዳላይ ኮይነስ ናይ መለስ መድሕን ነይረ። መለስስ ኣብ ኢደይ ነይሩ ማለት እዩ። ኣይኮነን ድዩ? ኣብቲ ዕድመ ንሱ እዩ። እሺ፣ ቅድሚ 30 ዓመት። ካን ዩ ኢማጅን? እሞ ንፀርፊ ተባሂሉ ድዩ? ኣበያ ነይርካ? ኣበይ ድዩ ነይሩ ቤተ መንግስቲ? ኣበይ ድዩ ነይሩ መለስ ዜናዊ? ኣታ ከመይ ዘለ ጉድ እዩ። ብስር ቀዶ ጥገና ዘድልዮ ርእስታት ኮዩ ዘሎ። እንታይ ማለት እዩ? ኣበይ ነይርካ? ኣበይ ነይሩ ያ መለስ? ኣበይ ሞይቱ ወይ ተቃቢሩ መለስ ትፈልጥ ዶ? ኣበይ እያ ዘላ ኢትዮጵያ? እስቲ ሓደ ሓደ ኢኹም ኣብ ርእስኹም ትስራሕ ኣለዋ ኣይኮነን? ትግራይ ኣበይ እያ ዘላ? እስቲ ገለ ገለ መልሱለይ ማለት። ኣሰፋ ታደሰ ትኽክል እዩ። ኣነ እንታይ እዩ ቃልሲ ወያነ ትግራይ ክመጽእ ከሎ ዕውዳት እዮም ተባሂሎም ነይሮም። ትፈልጡ ዶ እዚ ከምኡ ከም ዝነበረ? ወለዶም መሳፍንቲ እዮም። ሽማግለ ይልእኹሎም ነይሮም። ቆልዑ ዓቢዶም እናተባሃለ ማለት እዩ። ኣይገርምን ዶ? ኣንጻር ወለዶም እያ። ብሙሎም ንስዩም መስፍን ብክልቲኡ መሳፍንቲ እዮም። ንመለስ ዜናዊ ደቂ መሳፍንቲ እዮም። ንስየ ኣብርሃ ደቂ መሳፍንቲ። እንታይ ማለት ምዃኑ ዶ ትፈልጡ? ደቂ መሳፍንቲ ማለት ናይ ትግራይ ሃፍትን መሬትን ኣብ ኢዶም ነይሩ ማለት እዩ። ኣብ ውሑዳት 100 ዘይመልኡ እሞ ክጋደሉ ከለውሲ ሸፋቱ ብስር ዓቢዶም ተሓሕት እናተባሃለ ማለት እዩ። ከምኡ እዩ ነይሩ ክሳዕ ንሕና ደሓር እግሮም ያንቁፅ እዩ ዝረገፅዎ ኩሉ ዘይበቁል እናተባሃለ። ኣይገርመኩም? መን ድዩ ከምኡ ኢሉ? መሳፍንቲ እዮም ከምኡ ኢሎም። ኣይገርምን ዶ? ግን ደሓር እንታይ እናኾነ ከይዱ? ዝነዓቕዋ እንታይ እዩስ ሰብኣይ ወይ ሰበይቲ ወደ ወለደ ወዲ ወለደ እንድዩ ዝኸውን ዘሎ? ደሓርስ ዓዲ ገልቢጥና። ክሳዕ ደሓር ኣቦ ሓጎይን ሕዚ እኳ ኣለዉ ብህይወት ዓርኩ ነቦ ሓጎይ ኣቦ ስዩም ዝበሃሉ ንሶም እውን ወዲ መሳፍንቲ ማለት እዩ። ወዲ ግራዝማች ደስታ እዚኦም ኣነ 81 82 ፍቓድ ኸይደ ዓድሲ፣ ኦ፣ ንስኹም እኮ ፍካረ ኢየሱስ ክትበኑ ኢኹም ኢልኩም ኢሎምኒ። ተጋዳላይ ኮይነ ማለት እዩ። እንታይ እዩ ፍካረ ኢየሱስ? ኢየሱስ ፈኪሩ ድዩ? እንታይ እዩ ይብሎም ማለት እዩ። ሽዑ ዝፈልጦ ጉድ የለን። ፍካረ ኢየሱስ ዝበሃል ተረሪስት ዝኾነ ዘረባ ኣሎ። ክመሬት ትነፍስ ኢኻ፣ ኣብ ሰማይ ትቃጽል ኢኻ፣ ገለ መለ ዝብል። ኤኒወይስ፣ ዳሕራይ መን እዩ ከምኡ ኢሉ እንተበልኩ፣ ፍካረ ኢየሱስ። መን እዩ ጽሒፍዎ ፍካረ ኢየሱስ? እግዚኣብሔር ይፍለጥ። ሓደ ደፍተራ ክጎንጃም ይኹን ክጎንደር ይኹን ካበይ ከም ዝመጸ ይፈልጥን ኣነ። ሕስታ ይብልኒ፣ ትበኑ ኢኹም፣ እንታይ ዋጋ ኣለዎ? ንምንታይ ኢኹም ትዋግኡ? ደብረ ብርሃን በጺሕና፣ ማነ ደብረ ታቦር እኮ በጺሕና ኢና። ደብረ ደብረ ዝበሃላ መቸስ ኣቦ ሓጎታተይ እዮም እዚኦም። ኣቦ ሓጎይ ናይ ባዕለይ እየ ዝብለኩም ዘለኹ። ይስሕቁ ኣለዉ። ፓ፣ ዘይርደአን እዚአን ቆልዑ እንድየን እናበሉ ማለት እዩ። ኣይገርምን? ማሕበረሰብ ከምኡ እዩ። ኣንጻር ረብሕኡ እውን ጠጠው ይብል። መሳፍንትን ወለደይ እዮም መሬት ኣሕዲጎምዎም። ራያ መሬት ዝበሃል ተሓዲግናስ ቀላድ ዝበሃል። ኣይ ሪመምበር፣ ንሕና ንመን ንግብር ነይርና? ታደሰ ሃይለ ዓዲግራት፣ ባሻ ሃይለ ዝበሃሉ ካብ ራያስ እኽሊ ብምሉኡ ሓደ ብርእሲ ሰለስተ ድዩ ክልተ ብርእሲ ሰለስተ እናተፀዓነስ ንመንግስቲ ንህብ። መሬትና እኮ እዩ፣ መሬትና። ቀዳማይ ወያነ ዓሚፆም ተባሂሉ። እሞ እዚ እናሃለወ ንዓና ይፀርፉ ነይሮም ማለት እዩ ሽዑ። ክሳዕ ዳሕራይ ኣቦይ ከይተረፈ ብሃይለ ስላሰ ወይ ዝነበርካ ዘመን፣ ፅቡቕ ዘመን እዮም ዝብሉ ኣይኮን። ዝገርም እዩ ብሓቂ። ትበንን ኢኻ ኢሎምኒ። በቃ ትበኑ ኢኹም። ናበይ በኒና? በኒነ ደኣ ናብ ካናዳ መፅየ መቸስ። ፍካረ ኢየሱስ ዝብልዋ ተረሪስት ተላ ንዓ ኣምፂኦም። ንስኹም መዛብያ ብኣምሓርኛ እያ ድማ ጎጃም እንዲዮም ፅሒፎማ እቶም ጠንቆልቲ። እንታይ ትብልሲ? ናይ ጎንደር ናይ ጎጃምን ደፍተራታት ዝፀሓፍዎ እዩ። ባይ ዘ ወይ ተረሪስት እዩ። ሓደ ኢትየስት ኣሎ ፕሮፌሰር መን እዩ ዝብልዎስ፣ ይቕሬታ ግበሩለይ፣ ዓርቢ ስቕለት እንዲ ኢሎም ሃይማኖት ሲ ካብ ዝሃንፆስ ዘፍርሖ ይበዝሕ ኢሉ። ምኽንያቱ ኣነ ህፃን ኮይነ ኢሉ። ሓቁ እዩ ድማ፣ ኩላትና እውን ከምኡ ኢና፣ ዓቢና ኣይኮነን። ናይ ገሃነብ ገሃነብ ኢና ንምሃር ነይርና እምበር፣ እንታይ፣ ኦፍ ኮርስ፣ ገነት እውን ከምዚ ገለ ትብል ኢኻ። ግን መብዛሕትኡ ነገር ግን እዚ እንተገይርካ ትቑረፅ፣ እዚ እንተገይርካ ሓዊ ትኣቲ ገለ እዩ ዝብል። ምሕረት እኳ ኣይወሃበካን። ንሕና ሰባት ኮይናስ ካብቲ መፅሓፍ ቅዱሳዊ ወይ ካብቲ ፍካረ ኢየሱስ ንላዕልስ ፍትሒ ኣለና። ዝገርም። ትማሊ ዶ ኢትዮጵያ ሰሚዕኹም? ሓደ ስብኣይስ እምቢ ኢላ ፈቲሓቶ ሰበይቱ ከይዱ ኣበይ ዓዲ ዝነበረ እዩ። ኢዳ ቆሪፅዋ። ትማሊ እየ ዝብለኩም ዘለኹ። ኣብ ካሊእ ዓዲ ይኹን ኣብ ኢትዮጵያ ኣይፈልጥን እየ። ኣይ ቲንክ ኣብ ኢትዮጵያ እዩ። ክንደይ ከም ዝተፈረደሎ ትፈልጡ? ኢዳ ቆሪፅዋ እየ ዝብለኩም ዘለኹ ንሰበይቱ። ትማሊ እዚ 18 ዓመት ተፈሪዝዎ። ዝገርም ማለት እዩ። እምበኣርከስ ከምኡ ኢሎምኒ፣ ትነፍሱ ኢኹም፣ ግደፍ ወሲድኩም መሳርያኻ ዘይትገድፎ ኢሎምኒ። ኣነ ሽዑ እኮ ፍቓድ ኸይደ እየ፣ ደብረ ታቦር ኢና ዘለና፣ ገና ደርጊ ኣይተደምሰሰን። ክትነፍፁ ኢኹም። እንታይ ደኣ መን ደኣ እዩ ክኾን ተበልክዎምስ ብምብራቕ ዝመፅእ ንጉስ ኣሎ። ናይ ጥንቆላ እዩ እዚ ባይ ዘ ወይ። ሕዚ እውን ከምኣ ይብሉ ኣለዉ እቶም ኣምሓር። ዝገርም ነገር ተመሳሳሊ እዩ ለካ ኢለ። ንሶም ባዕሎም እዮም ፕሮጀክት ዝገብርዎ ዘለዉ። ሕዚ እውን ኣብይ ኣሕመድ ከምኡ ካልእቲ ጠንቋሊት ጎጃም መፅያ መን እያ? እትየ ማርያም ድያ? ትማሊ እንደገና መፅያትልኩም እታ ዕብዲት። ፅቡቕ እዩ ንዑ እኮ ኣነስ ደጊፈ እያ። ሌላ ወዲ ዓጋመ እስኻ እውን ሃለውለው ኢልካ። ኣየሕዝንን ዶ? ዓዲግራት እኮ ብካድረ ትሳቐ ዝነበረት እያ። ካብተን ቁፅሪ ሓደ ዝበሃላ ኣብ ትግራይ ብካድረ ዝሳቐያ፣ ብስርቂ፣ ብዕጥራን፣ ብሙስና ቁፅሪ ሓደ ዓዲግራትን ዓድዋን ምዃነን ዶ ትፈልጡ? ብከተማ ደረጃ እየ ዝብለኩም ዘለኹ። ካድረው ኩሉ ሌባ እዩ ርግፅ። ሽዱሽተ ግዜ ሜየር ከም ዝቐየረት፣ ሽዱሽቲኦም ጠልቅዮም ከም ዝኾነ ዶ ትፈልጡ ዓድዋ? ዓዲግራት ክሳዕ ትማሊ ንህዝበይ የዳምፁ፣ ልቦም ስብሒ መሊኡ፣ ርእሶም ስብሒ መሊኡ ዘየዳምፁ ከም ዝነበሩ ክሳዕ ትማሊ ትዝክር ዶ? ክሳዕ ተንበጣ ገዛ ሰብ እናሃለዎ ዘሽጡ ዝነበሩ ከም ዝነበሩ ዶ ትፈልጡ? እሞ ወዲ ዓጋመ ኢልካስ ኣብ ዓጋመ ዘሎ ስቃይን ኣብ ዓጋመ ዘሎ ፀገምን ገዲፍካስ ሕዚ ሃለውለው ትብል ኣለኻ ኣይኮነን ዶ? ኣየሕዝን እዩ ዶ? ኤኒወይስ፣ እንታይ እየ ክብለኩም ደልየ፣ እቲ ዝተፈለየ ሓሳብ ለውጢ ከድሊ እዩ ክንብል ከለና ሲ፣ ህዝባዊ ወያነ ሓርነት ትግራይ እውን ናብ ስልጣን ክትመፅእ ከላ ናይ ዕቡዳት እዩ ዝበሃል ነይሩ። ሸፊቶም ብስሩ ህፃውንቲ ቆልዑ ፀረ ወለዶም ኮይኖም፣ ብሓቂ እውን ፍካረ ኢየሱስ እዩ፣ እዚኦም ሰያጥን እዮም ዝበሃል እዩ ነይሩ ኣይኮነን መጀመርያ? ህዝቢ ይቕበላን ነይሩ። ዝገርም፣ እናደጋገምካ ነቲ ህዝቢ ረብሑ ክትነግሮ፣ ክትነግሮ፣ ክትነግሮ ከለኻ ግን ይርድኦ። ሃሁ ትፈልጡ ዶ ነይርኩም ንስኹም? ምድማር ምቕናስ ትፈልጡ ዶ? ዓለም ከም ዘሎ ትፈልጡ ዶ? ተማሂርና ኢና ኣይኮነን? ናብኡ በፂሕና። ሕዚ እውን ጥንቆላ ኣሎ ኣይኮነን? ሕዚ እውን ፍካረ ኢየሱስ ኣሎ ኣይኮነን? ይፍክር ኣለና። ኣይ፣ እናጠቐስኩም ትዛረቡ። ኤኒወይስ፣ በዚ በለ በዚ ዕድመኻ ምሉእ ምስ መለስ ኣዲስ ኣበባ ቁርጢ ትበልዕ ነይርካ፣ ሕጂ ሃለውለው ትብል ኣለኻ። ብርሃኑ መስፍን ኤርትራዊ ምዃንካ ድዩ? ኣብዚ እዋን እዚ ህዝቢ ትግራይ እናተጨፍጨፈ መቸስ ፕሮፋይልካ ከምኡ እዩ ምኾነይ። መልክዕ ታርኢ ድዩ? ኣነ ቁርጢ ኣይበላዕኹን፣ እሺ ዶ? ትሪኦ እንደለኻ ምስማር እየ ዝመስል፣ እሺ? ንመለስ ተበልዑ ኣነ የብልዕ ነይረ ጠጠው ኢለ ብድሕሪኦም ኮይነ። ባይ ዘ ወይ ኣብ ዕጀባ ዝነበረ ኣብቲ እዋን ንሱ ክነግረኩም ዶ? ኣብ ብሄራዊ ቤተ መንግስቲ ድራር ነይሩ ሓደ ግዜ። ኣብ ድሕሪ መለስ ጠጠው ኢለ ኣነ 2 ሰዓት። ብዘይ ዕረፍቲ እየ ዝብለኩም ዘለኹ፣ 2 ሰዓት። መን ነይሩ ምስ መለስ ይመስለኩም? ሓሰን ጉሌድ ኦብቲዶን ዝበሃል ናይ ጅቡቲ መራሕን ናይ ኬንያ መን እዩ ዝነበረ ቅድሚ? ክልቲኦም ኣሪጎም እዮም ሞይቶም። ኣብ ኣፍሪካ መቸስ ስልጣን ምልቃቕ የለን። ኢህኣደግ እውን ኣሪጉ ሞይቱ፣ ገና ህወሓት እውን ከምኡ እዩ ክኸውን ኣይኮነን? ኢሳያስ እውን ኣሪጉ እዩ ክመውት። ኣነ ጠጠው ኢለ 2 ሰዓት፣ እሶም ግን ይድቅሱ ነይሮም። ኣብቲ ጠረጴዛ ኮይኖም ሲ፣ እቲ ናይ ጅቡቲ እውን ኣሪጉ እዩ ነይሩ፣ እቲ ናይ ኬንያ እውን ኣሪጉ እዩ ነይሩ። ከምዚ እናበሉ እንደገና ይበልዑ። ኣታ ከይሕነቑ ይብለ ኣሎ መለስ። ኣነ እውን ጠጠው ኢለ 2 ሰዓት ሃገር ምእንታን ክትቕፅል። ሲ፣ ይገርመኩም ዶ? መለስ ተጋዳላይ፣ ኣነ ተጋዳላይ ኢና ነይርና። ኣነ እሱ ጠጠው ኢሉ ክኸይድ ዓዲ ክመርሕ ይገብሮ ነይሮም ማለት እዩ። እሱ እዩ ነይሩ እቲ ናይ ዕጀባ ስራሕ ወይ ናይ ሓለዋ ስራሕ እሱ እዩ። ኣይኮነን ገለ ገሌኹም ቁርጥ ቁርጥ ኣነ ይበልዕን ሕዚ እውን እንተኾነ። ቁርጥ ዝበልዕ፣ ቁርጥ ዝበልዕ፣ ርእሱ ቁርጥ ዝኾነ እዩ፣ ብዕራይ ዝኾነ እዩ። ኦፍ ኮርስ ቁርጥ ኣይትብልዑ ኣይኮንኩን ዝብለኩም ዘለኹ። ፈርሳም ሰብ እዩ ብፈርሱ ዝሓስብ። ሓንቲ እንጀራ እዩ ዝበልዕ ሰብ፣ እሺ፣ ኣብ ዝኾነ ይኹን፣ ዋላ ሃፍታም ይኹን ገለ ይኹን። ኮለስትሮል ጥራሕ እዩ ክውስኽ ዝኽእል ኣይኮነን ሃፍታም። ካሊእ ክኾን ኣይክእልን። ምናልባት ሃርት ኣታክ፣ ደም በዝሒ፣ ወሻሽም ይውስኽ እሞ ብኡ ልክዕ ዕድሚኡ ይሓጽር፣ ካሊእ ምንም ተኣምር የብሉን። ነቲኣ ክብል፣ ነቲኣ ክብል መሬት እዩ ዝመሸ ኣይኮነን። ዳንኤል ኣራፕ ሞይ፣ ኤግዛክትሊ። ዳንኤል ኣራፕ ሞይን ሖሰን ጉሌድ ኦብቲድዮን ዝበሃል ናይ ጅቡቲ ዳርጋ ኣብ መስሪያ ቤት እዮም ሞይቶም። እናበልዑ ብዚ ዘፈፍ ይብል ተኣሽሙ ምግቢ የለ ገለ የለ። ምግቢ እናበልዑስ ይድቅሱ ብሄራዊ ቤተ መንግስቲ። ኣይገርምን ዶ? ኣነ ባዲጋርድ ኮይነ ኣብኡ ንዞም ሃረስቲ እየ ይርኢ ነይረ ኣይኮነን ዶ? ብምሉኦም መራሕቲ ህወሓት ሓለውቲ ነይሮሞም ከይቕተሉ። ስለዚ ብቲ ናተይ ዘመን ሽዑ ሓደ ዝውስነሉ እውን ኣይነበርኩን። ብቀዳማይ ዝኾነ ሰብ እውን ከምኡ ሓቲትኒ፣ ንስኻ ከ እንታይ ገይርካ? እንታይ ከስታይ ገይርካ? ከይትገብር ተኣሲርካ እንተተሒዝካሲ፣ ህዝቢ ትግራይ ከይሓስብ እንተተታሒዙስ፣ ውድባት ተፈጢረን ከይነብራ እንድሕር ተገይሩ፣ ቢዝነስ ከፊትካ ከይትህፍትም እንተተገይሩሲ፣ ከመይ ገይርካ ኢኻ ትሓስብ? ኢሊት እዩ ዝቕይሮ ዓዲ ኣይኮነን፣ መሪሕነት እዩ ዝቕይሮ። ንመሪሕነት ንነቅፍ ዘለና እውን ቀያሪ ክኸውን ስለ ዝኽእል ማለትና እዩ እምበር ብኻሊእ ኣይኮነን። ስለዚ ኣቱም ጌታቸው ረዳ እንድዩ ሂብኩም እዚኣ ሃለውለው ኢሉ ዝበላ ብግልፂ ነጊረ ኣለኹ። ልዕሊ ጌታቸው ረዳ ሃለውለው ዝበለ ሰብ የለን። ሰው እንድሕር ከምኡ ኮይኑ እንታይ እዩ ሃለውለው ኸ ማለት እዩ ክትርጎም ዘለዎ። ሃለውለው ማለት ዘውቅዐካ ቃል ዘይምዝራብ፣ ኣድላይ ዘይኮነ ዘረባ ዘይምዝራብ። ንሕናስ ሃለውለው ተበልና እኳ ፕራይቬት ኢና ኣይኮነን። ንሶም ግን መራሕቲ ዓዲ እዮም። ቃሎም ህዝቢ ትግራይ የወድእ፣ ቃሎም ድማ ህዝቢ ትግራይ የድሕን። ኣይኮነን ዶ? ስለዚ እውን ኢና ፎከስ ክንገብር ዘለና።